ሰላም ክቡራት ተኸታተልቲ ካብዝን ካብተን ካብ ሎሚ ጀሚረ ዝተፈላለየ ዛዕባታት መሃርን ኣዘናግዕን ዝበልክዎም ብናትኩም ርእይቶ ዝደለኹም ዓይነት መደብ ከቕርበልኩም ምዃነይ ቃል እንዳኣተኹ እዛ ቻነል ሓዳሽ ስለ ዝኾነት ናብ ህዝቢ ክትበፅሕ ሸር ላይክ ሳብስክራይብ ብምግባር ኣተባብዑኒ። ንሎሚ ከዓ ንህፃን ዛይነብ ኣንሳሪ ዘጋጥማ ዘስካሕክሕ ዓመፅን ቅትለትን ነቲ ኣብ ትሕቲ ዕድመ ዝወርድ ዘሎ ጨካን ተግባር ዝኹንን እማመ ሃገራዊ ሕጊ ድሕነት ህፃናት ፓኪስታን ንክፀድቕ ምኽንያት ዝኾነ ቅትለት ዛይነብ ሒዘልኩም መፅእ ኣለኹም ምክትታልኩም ኣይፈለየኒ። እዛ ቻነል ሓዳሽ ስለ ዝኾነት ናብ ህዝቢ ክትበፅሕ ሸር ላይክ ሳብስክራይብ ብምግባር ኣተባብዑኒ። እቲ ፍጻመ ወለዲ ዛይነብ ኣንሳሪ ዕምሯ ንምፍጻም ንግደት ናብ ስዑድ ዓረብ ናብ ናይ እስልምና ዝቐደሰት ከተማ መካ ከይደምሎ ኣብ ዝነበሩ እዋን ዝተፈጸመ እዩ። ዛይነብ ንግዚኡ ክሳብ ስድራ ዝምለሱ ምስ ኣኳ መሓመድ ዓድናን ኣብ እትነብረሉ ዝነበረ እዋን ዘጋጠመ እዩ። ዛይነብ ኣሚን ኣንሳሪ ጓል 8 ዓመት ፓኪስታናዊት ጓል ኮይና ብዕለት 4 ጥሪ 2018 ኣብ ጥቓ ገዝኣ ናብ ዝነበረ ክፍሊ ትምህርቲ ቁርኣን እናኸደት ከላ ዳያ ጠፊኡ። ኣኳ መሓመድ ዓድናን ናብ ቤት ጽሕፈት ፖሊስ ኣውራጃ ካሱር ጥርዓን ኣቕሪቡ። ስድራ ቤት ኣንሳሪ ብዘይ ዝኾነ ሓገዝ ካብ ሰበስልጣን እቲ ከባቢ ዝረኸብዎ ናይ ሲሲቲቪ ቪድዮ ብካሜራ ዝተመጠ ቪድዮ ጻዕዳ ክዳንን ጃኬትን ዝለበሰ ጨሓም ሰብኣይ ተዓጅባ ኣብ ካሱር ኣብ ዝርከብ መንገዲ ፒራወላ ኢዳ ሓቂፋ ክትከይድ ከላ ዘርኢ እዩ ነይሩ። ድሒሩ ሬስኣ ኣብ መንገዲ ሻህባስካን ኣብ ዝርከብ መጓሕፊ ጓሓፍ ባጎኒ ብዕለት 9 ጥሪ 2018 ድሕሪ 5 መዓልቲ ተረኺቡ። ጸብጻብ ምርመራ ሬሳ ቅድሚ ብማሕነቕቲ ህይወታ ምሕላፋ ከም ዝተዓመፀት ግብረ ሶዶም ከም ዝተፈጸማን ብዙሕ ከም ዝተሰቃየትን ኣረጋጊፆም። ቅድሚ ምዕማፅን ቅትለትን ዛይነብ ኣንሳሪ ኣውራጃ ፑንጃብ ሓያሎ ዓመፀታት ፆታዊ ርክብ ህፃናት ርእያ ነይራ። ኣኽበርቲ ሕጊ እቲ ከባቢ ብዘይ ምስራሕን ዘርኣይዎ ለውጢ ብዘይ መንባርን ነገራት ሸለል ኢሎም ብምሽፋን ተኸሲሶም ነይሮም። ድሕሪ ቅትለት ዛይነብ ኣንሳሪ ኣብ መላእ ፓኪስታን ኣብ ብዙሓት ዓበይቲ ከተማታት ብርቱዕ ተቃውሞታት ተኻይዱ። ኣብ ርእሰ ከተማ ኢስላማባድ ሓዊሱ ሽምዓ ምብራህ መኻይን ምቅጻል ጽርግያታት ምዕጻው ኣብ መንጎ ሰልፈኛታት ፖሊስን ሓያሎ ግጭት ተኻይዱ። ኣብቲ ናይ ተቃውሞ መዓልቲ 2 ሰባት ተቐቲሎም ድሕሪ ናብ ሓደ መደበር ፖሊስ ሰቢሮም ምእታዎም። ኣብ ካሱር ኣብ ልዕሊ ሰልፈኛታት ተኽሲ ከፊቶም ዝተባሃሉ 4 ኣባላት ፖሊስ ኣብ ትሕቲ ቀይዲ ከም ዝኣተውን ኣብ ምጽራይ ከም ዝርከቡን ይግለጽ። ጸለውቲ ፓኪስታናውያን ዝሃብዎ ቃል ተቃውሞ ኣብ ልዕሊ ዛይነብ ዝተኻየደ ዓመፅን ቅትለትን መበል 24 ፕራይም ሚኒስተር ፓኪስታን ኮይኑ ዝርከብ ሻህባዝ ሸሪፍ ኣብ ትዊተር ዝፀሓፎ ብዛዕባ ኣሬመናዊ ቅትለት ጓል 8 ዓመት ዛይነብ ኣብ ጉዳይ ምግሳስ ህፃናት ኣዝየ ተሳቅየ። እቶም ደቆም ክከላኸሉ ዘይክእሉ ሕብረተሰብ ንዘለኣለም ይኮነኑ። ገበነኛታት ናይዚ ድፍረት ዝመልኦ ተግባር ክሳብ ዝእሰሩ ዝኸበደ መቕፃዕቲ ክሳብ ዝወሃቦም ክዕርፍ ኣይኮንኩን ዝብል ጽሑፍ ኣብ ትዊተር ፖስት ገይሩ። ተዓዋቲ ሽልማት ኖቤል ሰላም ማሳላ ዩስፉዛይ ኣብ ትዊተር እዚ ደው ክብል ኣለዎ፣ መንግስትን ዝምልከቶ ኣካላትን ስጉምቲ ክወስዱ ኣለዎም ኢላ ጽሒፋ። ኢምራን ካን ኣብ ትዊተር እቲ ዝኹንን ዘስካሕክሕ ዓመፅን ቅትለትን ንእሽቶ ዛይነብ ደቅና ኣብ ሕብረተሰብና ክሳብ ክንደይ ተቃላዕቲ ምዃኖም ዳግማ የቃልዕ ዝብል ጽሑፍ ዘርጊሑ። ፖለቲካዊ መወዳድርቲ ናይ ዝገዛእ ሰልፊ ሙስሊም ሊግ ፓኪስታን ዝነበረ እስላማዊ ኣቅሽሽቲ መሐመድ ታሂር ኢልቃድሪ እቲ ከባቢያዊ መንግስቲ ድሕሪ ቅትለት ዛይነብ ኣንሳሪ ኣብ ስልጣን ናይ ምጽናሕ መሰል የብልን ብምባል ካብ ስልጣን ክወርድ ጠሊቡ። ኪራና ዝተባህለት ኣቅራቢት ዜና ቲቪ ሳማ ንእሽተይ ጓላ ኣብ ደረታ ሒዛ ኣብ 10 ጥሪ ኣብ ሰሌዳ ምልክታ ፖስት ብምግባር ተቃውሞ ኣገሊጻ። ኣባይቶ ሲንድ ፍሉጣት ስነ ጥበባውያን አይሻ ዑመር፣ ናዲያ ሁሴን፣ ፋይሳል ቁርሽን ካልኦትን ብ12 ጥሪ ምስ ምክትል ኣፈ ጉባኤ ሸላ ራዛ ተራኺቦም ኣብ መጻኢ ከምዚ ዓይነት ትራጀዲ ንከይፍጸም ሕግን ፍትሕን ክወሃብ ሓቲቶም። ማሄራ ካን፣ ዓሊ ዛፈር፣ ኢምራን ዓባስ፣ ማውራ ህኳንን፣ ሳባ ቀማርን ከምኡውን ተጻወቲ ክሪከት ነበር ዋሲም ኣክራምን ሻኣብ ኣክታርን ብዛዕባ እቲ ፍጻመ ኣብ ትዊተር ብምዝርጋሕ ነቲ ኣረመናዊ ዓመፅን ቅትለትን ኮኒኖም ጃስቲስ ፎር ዛይነብ ዝብል ሃሽታግ ፖስት ብምግባር ተቃውሞኦም ገሊጾም። ፕራይም ሚኒስተር ሸህባዝ ሸሪፍ ብዕለት 23 ጥሪ 2018 ኣብ ዝሃቦ ጋዜጣዊ መግለፂ ሓደ ጡርጡር ኢምራን ዓሊ ዝበሃል ከም ዝተኣሰረ ኣፍሊጡ። መርመራታት ፖሊግራፍን ዲኤንኤን ናይቲ ጡርጡርን ምስቲ ኣብ ውሽጢ ሓደ ከባቢ ዝተዓመፃን ዝተቐትላን ንኣንሳሪ ሓዊሱ ብውሕዱ 8 ትሕቲ ዕድመ ኣዋልድ ዝተወስዳ ሳምፕል ከም ዝሰማማዕ ኣረጋጊጹ። ኢምራን ዓሊ ወዲ 24 ዓመት መካኒክ ኮይኑ ኣብ ከባቢ ኣንሳሪ ዝነብር መንእሰይ ነይሩ። ተወሳኺ መርመራታት ምስ ተኻየደሉ ድማ ሬሳ ኣንሳሪ ምስ ተረኸበ ኣብቲ ተቃውሞታት ከይተረፈ ከም ዝተሳተፈ ተረጋጊጹ። ፖሊስ እቲ ጡርጡር ዝለበሶ ጃኬት እውን ረኺቦሞ። እዚ ድማ ኣብቲ ኣንሳሪ ቅድሚ ምጥፋእ ዘርኢ ሲሲቲቪ ተኸዲንዎ ዝረአ ጻዕዳ ክዳን ምስ ጃኬቱ እዩ ዝነበረ። ዓሊ ኣብ መወዳእታነት ተኸታታሊ ዓመፅን ቅትለትን ከም ዝፈጸመ ተኣሚኑ። ብ17 ለካቲት 2018 ኣብ ማእከላይ ቤት ማእሰርቲ ላሆር ዝርከብ ቤት ፍርዲ ጸረ ግብረ ሽበራ ዓሊ ብዓመፅን ቅትለትን ኣንሳሪ ካልኦት 12 ትሕቲ ዕድመ ኣዋልድን ገበነኛ ኮይኑ ተረኺቡ።
ቤት ፍርዲ 4 ገበናት ናይ ሞት ፍርዲ ሓደ ናይ ሕልፈት ማእሰርቲ ናይ 7 ዓመት ማእሰርትን 3,200,000 ሩፒስ መቕጻዕቲ በይኑሎ። ድሕሪ 8 ወርሒ ብዕለት 17 ጥቅምቲ 2018 ብኣቆጻጽራ እታ ሃገር ሰዓት 5 ፈረቓ ድሕሪ ቀትሪ ብምንጥልጣል ብማሕነቕቲ ፍርዱ ብምቕባል ተቐቲሉ። ቅትለት ዛይነብ ኣንሳሪ ኣብ መላእ ፓኪስታን ሰፊሕ ተቃውሞን ቁጥዐን ብምልዓሉ እቶም ግዳያት ዝኾኑ ህፃናት ዝድሕንሉ መንገድታት ንምፍጣር ብዙሕ ናዕቢ ተፈጢሩ። ቅትለት ዛይነብ ዘስዓቦ ሓዱሽ ሕጊ ክጸድቕ ተገይሩ። ኣብ መወዳእታ ድማ እቲ ብናይ ዛይነብ ኣለርት ቢል ዝፍለጥ ናይ መጀመርታ ሃገራዊ ሕጊ ድሕነት ህፃናት ፓኪስታን ምስ ናይ ኣምበርቲ ኣለርት ስርዓት ኣብ ኣሜሪካ ዝመሳሰል ንክጸድቕ ምክንያት ኮይኑ እቲ እማመ ዝኾነ ውልቀ ሰብ ብግህሰት ህፃናት ገበነኛ ኮይኑ ተተረኺቡ ዝተሓተ ግዴታ እውን ናይ ዕድመ ልክዕ ማእሰርቲ ክቕፃዕ ዝእዝዝ እዩ። ብተወሳኺ ኣብ ልዕሊ ዝኾነ ይኹን ኣኽበርቲ ሕጊ ከምዚ ዓይነት ጉዳያት ንምርማር ዝኾነ ዘየድሊ ምድንጋይ ኣብ ውሽጢ 2 ሰዓታት ሓደ ህፃን ከም ዝጠፍአ ካብ ዝሕብር ሕጋዊ ስግምቲ ክውሰድ ከም ዘለዎ ዝነግር ሕጊ ተኣውጁ። ክቡራት ተዓዘብቲ ካብዝን ካብተን ንሎሚ ዝበልናዮ ትሕዝቶ ኣብዚ ዛዚምና ኣለና። እዛ ቻነል ሓዳሽ ስለ ዝኾነ ሸር፣ ላይክ፣ ሳብስክራይብ ብምግባር ኣተባብዑና። ዝደለኹም ዓይነት መደብ ከነቕርበልኩም ኣብ ኮመንት ጻሓፉልና እንዳበልና ሰላም ወሰናይ።